ሰላም ህዝቢ እግዚኣብሔር፣ ፈተውቲ ኣምላኽ። እግዚኣብሔር ሰናይ እዩ፣ ምሕረቱ ኸኣ ንዘለኣለም ይነብር እዩ እሞ ንኣምላኽ ክብሪ ይኹኖ። ማሕበር ኣምላኽን ኣገልገልታን ኣብ ዝብል ትምህርትና ብዛዕባ ምረቓን መርገምን ቀዳማይ ክፋል ቅድሚ ሕጂ ተዛሪበ ኣለኹ። ሕጂ ድማ እቲ ናይ መወዳእታ ካልኣይ ክፋል ከቕርብ ክፍትን እየ እሞ ጽን ኢልና ክንሰምዕ ኣምላኽ ይደግፈና። ክፍሊ ንባብና ካብ ገላትያ ምዕራፍ 3 ካብ 10 ክሳዕ 14 ዘሎ ከንብብ እየ። ቀዳማይ ዮሃንስ 3 ፍቕዲ 8 ድማ ከንብብ እየ እሞ እስከ ናብቲ ቃል ነስተብህል። እግዚኣብሔር ተመስገን ይኹን። ህያው ዝኾነ ቅዱስ ቃል ኣለዎ ጎይታ እሞ በዚ ቃሉ እዚ ንበረኸት ክኾነና፣ ንዓና ንምንጋፍ፣ ኣሕዋትና ንምንጋፍ ዝኸውን ኣብ ቃሉ ኣለና እሞ ሓቢርና ንስምዓዮ እቲ ቅዱስ ቃል። ገላትያ ምዕራፍ 3 ካብ 10 ከምዚ ይብል፣ ካብ 9 ከንብቦ። እምበኣርከ እቶም ካብ እምነት ዘበሉ ምስቲ ኣማኒ ምስ ኣብርሃም ክባረኹ እዮም ኢሉ። ብእምነት ክባረኹ እዮም ማለት እዩ። ነፍሲ ወከፍ ነቲ ኣብ መጽሓፍ ሕጊ ተጻሒፉ ዘሎ ኩሉ ክገብሮ ዘይጸንዕ ርጉም ይኹን ዝብል ጽሑፍ እዩ እሞ፣ እቶም ካብ ግብሪ ሕጊ ዘበሉ ኩሎም ኣብ ትሕቲ መርገም እዮም። ግናኸ እቲ ጻድቕ ብእምነት ህያው ኮይኑ ክነብር እዩ እሞ፣ ብሕጊ ኣብ ቅድሚ ኣምላኽ ሓደ እኳ ከም ዘይጸድቕ ግሁድ እዩ። ሕጊ ካብ እምነት ኣይኮነን፣ ግናኸ እቲ ዝገብሮ ብህይወት ክነብረሉ እዩ። ንሕና ነቲ ተስፋ መንፈስ ብእምነት ክንቅበሎ፣ እቲ በረኸት ኣብርሃም እውን ብየሱስ ክርስቶስ ነህዛብ ምእንቲ ክኸውንሲ፣ ኣብ ዕንጸይቲ ዝስቀል ዘበለ ርጉም እዩ ተጻሒፉ ኣሎ እሞ፣ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና። ካልኣይቲ ንባብ ድማ ቀዳማይ መልእኽቲ ዮሃንስ ሳልሳይ ምዕራፍ ቁጽሪ 8 ከምዚኣ ትብል፣ ዲያብሎስ ካብ መጀመርታ ሓጢኣት ይገብር እዩ እሞ፣ ሓጢኣት ዝገብር ካብ ዲያብሎስ እዩ። ወዲ ኣምላኽ ከኣ ግብሪ ዲያብሎስ ምእንቲ ኸፍርስ ኢሉ እዩ ነዚ እተገልጸ። ወዲ ኣምላኽ ከኣ ግብሪ ዲያብሎስ ምእንቲ ኸፍርስ ኢሉ እዩ ነዚ እተገልጸ። ናብ ገላትያ ተመሊሰ እታ ተድሊ ኣውራ ነጥቢ ከንብባ እየ እሞ ከምዚኣ ትብል፣ ቁጽሪ 11፣ ቁጽሪ 10፣ ነፍሲ ወከፍ ነቲ ኣብ መጽሓፍ ሕጊ ተጻሒፉ ዘሎ ኩሉ ክገብሮ ዘይጸንዕ ርጉም ይኹን ዝብል ጽሑፍ እዩ እሞ፣ እቶም ካብ ግብሪ ሕጊ ዘበሉ ኩላቶም ኣብ ትሕቲ መርገም እዮም ይብለና። እምበኣር ምርቓን መርገምን ኣብ ሓድሽ ኪዳን ብዝብል እቲ ካልኣይ ክፋል ከነቐርብ ኢና። እግዚኣብሔር ክምህረና ግን ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ንወዲ ሰብ ከተድሕን፣ ንወዲ ሰብ ከተናግፍ፣ ንወዲ ሰብ ናብ ዕረፍቲ ከተእቱ፣ ንወዲ ሰብ ናብ ክብሪ ክትጽውዖ፣ ንወዲ ሰብ እግዚኣብሔር ኣምላኽ ኣብዛ ምድሪ እዚኣ ኾነ ኣብ ትመጽእ ዓለም ብሰላም ምንባር ክኽእል፣ እግዚኣብሔር ትርጉም ህይወት ዘለዎ ናብራ ክነብር፣ ነቲ ሓደ ወድኻ በጃ ብምሕላፍ ንዓይን ንኣሕዋተይን ኣፍቂርካና ኢኻ እሞ፣ እዚ ወንጌል ብርሃን እዚ ሕጂ ድማ እግዚኣብሔር ኣምላኽ ብክርስቶስ ዝተገብረልና ዘበለ ኩሉ እናጸብጸብና፣ እግዚኣብሔር ኣቦ ካብቲ ብሓጢኣት፣ ብሰይጣን፣ ብመርገም ዝመጽእ ዘበለ ኩሉ መግደራታትን ጸበባባትን ሕማማትን ክፉእ ነገራትን ወጊድና፣ እግዚኣብሔር ኣምላኽ ንርእስና ተባሪኽና ንኻልኦት ንበረኸት ክንከውን፣ ሎሚ ብቅዱስ መንፈስካ ክተዕጥቐና፣ ሎሚ ብቅዱስ ቃልካ ክተዕጥቐና፣ ሎሚ በቲ ሓያል ስምካ ክተዕጥቐና ብሽም የሱስ ክርስቶስ ንጽሊ ኣለና። እዚ ምእንቲ ጽቡቕ ፍቓድካ ስለ እትገብሮ ድማ ነመስግነካ ኣለና። ብዙሓት ኣብ ጸልማት ዘለዉ፣ ብመርገም እተጸቕጡ፣ ብሕማም እተታሕዙ፣ እግዚኣብሔር ምንጋፍ ክረኽቡ፣ በዚ ወንጌል እዚ እግዚኣብሔር ዕረፍቲ ክኾነሎም እምነየሎም ኣለኹ። እግዚኣብሔር ቃሉ ልኢኹ ኣሕወዮም፣ ካብ ጉድጓዶም ድማ ኣናገፎም ጽሑፍ እዩ። ቃለይ ምስ ዝወፍር ከየስለጠ ኣይምለስን እዩ ጽሑፍ እዩ እሞ፣ ንዝኣምንዎ ዘበሉ እግዚኣብሔር ንበረኸት ክኾኖም እልምነካ ኣለኹ። እዚ ምን ጽቡቕ ፍቓድካ ትገብሮ ኣብ ዘዘለዎ ድማ ኢድካ ዘርጊሕካ ስለ ትፍጽሞ የመስግነካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። እግዚኣብሔር ይባረኽ። ኣብ ቁጽሪ 10 ዘንበብኩልኩም ኣስተብሂልኩምላ ትኾኑ። እንታይ እያ ዝብል? ነፍሲ ወከፍ ነቲ ኣብ መጽሓፍ ሕጊ፣ መጽሓፍ ሕጊ ተባሂሉ ዘሎ እቶም ሓሙሽተ መጽሓፍቲ ሙሴ እዮም። ስለዚ ነፍሲ ወከፍ ነቲ ኣብ መጽሓፍ ሕጊ ተጻሒፉ ዘሎ ኩሉ ክገብሮ ዘይጸንዕ ኩሉ፣ መጀመርያ እታ ኩሉ ትብል ኣስተብህሉላ። ኩሉ ድሓርከ ክገብሮ ዘይጸንዕ ርጉም ይኹን። ኩሉ ክገብሮ ኣለዎ። ንኹሉ ግዜ ኸዓ ብዘይ ምቁራጽ፣ ብዘይ ጉድለት ክፍጽሞ ኣለዎ። እንተዘይፈጺምዎ ግን ኣብ ትሕቲ መርገም እዩ እዩ ዝብለና ዘሎ። ግናኸ ኢሉ እቲ ጻድቕ ብእምነት ህያው ኮይኑ ክነብር እዩ እሞ ብሕጊ ኣብ ቅድሚ ኣምላኽ ሓደ እኳ ከም ዘይጸድቕ ግሁድ እዩ። ስለዚ ሕጊ ናብ ጽድቂ ከምጽኦ ኣይከኣለን፣ ሓጢኣተኛ ኮይኑ ተረኺቡ። ሓጢኣተኛ ጥራይ ዘይኮነስ ሓጢኣት ምፍራስ ሕጊ እዩ፣ መርገም ድማ ሳዕቤን ሓጢኣት እዩ ኢለ ኣብ ዝሓለፈ ተዛሪበ ነይረ እሞ ሳዕቤን ናይቲ ሓጢኣት ድማ መርገም ክርገም ከሎ ኣብዚ ተዛሪቡ ኣሎ። ቁጽሪ 11 ብሕጊ ኣብ ቅድሚ ኣምላኽ ሓደ እኳ ከም ዘይጸድቕ ግሁድ እዩ ምስ በለ፣ ሕጊ ካብ እምነት ኣይኮነን፣ ግናኸ እቲ ዝገብሮ ብህይወት ክነብረሉ ኢሉ። ስለዚ ብዘይካ የሱስ ክርስቶስ ነቲ ሕጊ ዝፈጸመ የለን እሞ ብህይወት ክነብር ዝተረኽበ ሕጊ ፈጺሙ የሱስ ክርስቶስ ጥራይ እዩ። ቁጽሪ 13ን 14ን ሽዑ እንታይ ኢሉ? ንሕና ነቲ ተስፋ መንፈስ ብእምነት ክንቅበሎ። ተስፋ መንፈስ ማለት እግዚኣብሔር ኣቦ ብየሱስ ክርስቶስ ኣቢሉ መንፈስ ቅዱስ ከም ዝህብ ተስፋ ሂቡ ነይሩ እዩ እሞ ነቲ ተስፋ መንፈስ ቅዱስ ክንቅበሎ ብምንታይ? ብእምነት። ከምቲ ንክርስቶስ ብእምነት ተቐበልናዮ ንመንፈስ ቅዱስ ነቲ ተስፋ ኣቦ ድማ ብእምነት ኢና ንቕበሎ። ብእምነት ክንቅበሎ እቲ በረኸት ኣብርሃም እውን ብየሱስ ክርስቶስ ነህዛብ ምእንቲ ክኸውን። እንታይ እዩ በረኸት ኣብርሃም? ካብ ምድሓን ኣትሒዝካ ምስ ምድሓን ተተሓሓዘ ኩሉ በረኸት ክንቅበሎ ኸዓ ብየሱስ ክርስቶስ። እሞ እንታይ ኮይኑ? መርገም ኮይኑ የሱስ ካብ መርገም ሕጊ ተሻይጡና። እቲ ኣብ ዘዳግም 27 ክገብሮ ዘይጸንዕ ነዚ ሕጊ ርጉም ይኹን ዝበሎ እንተንቢብናዮ እቲ መርገም እንታይ ነይሩ? ዘዳግም እብል ኣለኹ 27 ካብ 16 ነንብቦ እስከ። መን እዩ ዝርገም? እዚ መርገም እዚ ከፊልዎ የሱስ እሞ ክንፈልጦ ጽቡቕ እዩ። እንታይ ከፊሉ የሱስ ምፍላጥ ብዝርዝር የድሊ እዩ። ከምዚ ድማ ይብል፣ ኣብ ከረን ዔባልን ኣብ ከረን ገሪዝምን፣ እቲ በረኸት ኣብ ከረን ገሪዝም፣ እቲ መርገም ድማ ኣብ ከረን ዔባል ኮይኖም እዮም። እቶም 12 ነገድ፣ ሽዱሽተ በዚ ሓደ ወገን፣ ሽዱሽተ ድማ በቲ ሓደ ወገን ኮይኖም ምርቓን መርገምን ነቲ ህዝቢ ተዛሪቦሞ እዮም። ሽዑ ተተቐቢሎም እቶም ህዝቢ ድማ ሰሚዖም ኣሜን ይብሉ ነይሮም። እስከ ነንብቦ። ካብ ቁጽሪ 16 ብ15 ከንብቦ። እተወቕረን ዝፈሰሰን እግዚኣብሔር ዝፈንፈኖ በእዳው ብልሓተኛ ተገብረ ምስሊ ዝገበረ ሓቢኡ ኸዓ ዘንብሮ ርጉም ይኹን። ኩሉ ህዝቢ ኸዓ ኣሜን ኢሉ መሊሹ። ተወቕረን ዝፈሰሰን እግዚኣብሔር ዝፈንፈኖን በእዳው ብልሓተኛ ተገብረ ምስሊ ዝገበረ ጣዖት ዘምልኽ ብጀካ እግዚኣብሔር ንኻልእ ዝፈርህ ንኻልእ ዘምልኽ ኣብ ካልእ ዝምሕፀን ርጉም ይኹን ኢሉ። ካልኣይ ኣቦኡን ኣዲኡን ዝንዕቕ ርጉም ይኹን። ኩሉ ህዝቢ ድማ ኣሜን ይበል። ዶብ ብጻዩ ዘግዕዝ ርጉም ይኹን። ኩሉ ህዝቢ ኸዓ ኣሜን ይበል። ንዕዉር መንገዲ ዘጋግዮ ርጉም ይኹን። ኩሉ ህዝቢ ድማ ኣሜን ይበል። ንስደተኛን ንዘኽታምን ንመበለትን ፍርዲ ዝጠዊ ርጉም ይኹን። ኩሉ ህዝቢ ኸዓ ኣሜን ይበል። ምስ ሰበይቲ ኣቦኡ ዝድቅስ ጫፍ ክዳን ኣቦኡ ቀሊዑ እዩ እሞ ርጉም ይኹን። ኩሉ ህዝቢ ድማ ኣሜን ይበል። ምስ ዝኾነ እንስሳ ዝድቅስ ርጉም ይኹን። ኩሉ ህዝቢ ኸዓ ኣሜን ይበል። ምስ ሓብቱ ጓል ኣቦኡ ወይ ጓል ኣዲኡ ዝድቅስ ርጉም ይኹን። ኩሉ ህዝቢ ድማ ኣሜን ይበል። ምስ ሓማቱ ዝድቅስ ርጉም ይኹን። ኩሉ ህዝቢ ድማ ኣሜን ይበል። ንብጻዩ ብስውር ዝቐትል ርጉም ይኹን። ኩሉ ህዝቢ ድማ ኣሜን ይበል። ነፍሲ እቲ ንጹህ ክቐትል መማለጃ ወይ ጉቦ ዝቕበል ርጉም ይኹን። ኩሉ ህዝቢ ኸዓ ኣሜን ይበል። ድሓር እንታይ ኢሉ? እቲ ኣብ ገላትያ ሳልሳይ ምዕራፍ ቁፅሪ 11 ጽሒፍዎ ዘሎ ንቓላት እዚ ሕጊ እዚ ክገብሮ ዘየጽንዖ ርጉም ይኹን። ኩሉ ህዝቢ ኣሜን ይበል። ንቓላት እዚ ሕጊ እዚ ብምሉኡ ኣብዞም ሓሙሽተ መጽሓፍቲ ዘሎ መርገም ዘምጽእ ዝተኣዘዞ ዘይፍጽም ዘበለ ርጉም ይኹን እዩ። እዚ ኩሉ መርገም ኣነ ንስኻትኩምን ዝገበርናዮ ሓጢኣት፣ ካልኦት ዝገበርዎ፣ ካልእ እውን ኣብዚ ዘይተዘርዘረ፣ በዚ ክንርገም ዝተገባኣና እዚ ኩሉ መርገም ኣብ የሱስ ክርስቶስ ወዲቑ። እዚ ንየሱስ ክርስቶስ እንታይ ገይርዎ? ከምቲ ኣብ ዝሓለፈ ሰሙን ዝተዛረብኩኹም ክርስቶስ መርገም ኮይኑ ካብ መርገም ሕጊ ተሻይጹና። እግዚኣብሔር ተመስገነ ይኹን። ብኣሞይ ካብቲ ዝዘርዘርኩልኩም ኣብ መስቀል ዝተፈጸመ እንታይ እዩ? ክርስቶስ ሓጢኣት ዘስዓቦ መርገማት ኩሉ ከፊልዎ እዩ። ሓጢኣት ኮይኑ ንዓና ከጽድቐና። ኣብ ካልኣይ ቆሮንጦስ ምዕራፍ 5 ከምቲ ብኣሞይ ተዘራረብናዮ ቁፅሪ 19ን 20ን ንሕና ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ክርስቶስ ኣብ ክንዳና ሓጢኣት ገበሮ ኢሉ። ብሕማም ሉዲ ኢልዎ። ኢሳያስ 53 ቁፅሪ 2ን 3ን እንተንቢብናዮ ብሕማም ሉዲ ንሕማምና ጾሮ ንስቓይና ኸዓ ኣብ ነፍሱ ጸዓነ ኢሉ። ጓህን እህህታን ብህይወቱ ሓሊፉ። ሓጢኣት እህህ ክትብል ብጓሂ ክትወሓጥ ይገብር እዩ። እዚ እውን ከፊልዎ። ብርቱዕ ስእነት፣ ዕርቃን፣ ጥሜትን ጽምእን፣ ኣኽንዲ ኣኽሊል ዘውዲ ክነግስ ዝግብኦ ኣኽሊል እሾኽ፣ እዚ ዘይበሃል ውርደትን ንዕቀትን፣ ጸርፊ፣ ጡፍ ምባል፣ እዚ ሳዕቤን መርገም እዩ። ጸልማት ካብታ ተሰቕለላ ካብ ፍርቂ መዓልቲ ክሳዕ ሰዓት 3 ከባቢ ምድሪ ጸልሚቱ። መበል 11 እቲ ወሃብ ህይወት ራእሲ ህይወት ክመውት ዘይግብኦ ሞት ሞይቱ። ተቐዳማይ ሞት ኣምላኸይ ኣምላኸይ ንምንታይ ሓደግካኒ ክሳዕ ዝብል እግዚኣብሔር ገጹ ኸዊሉሉ። ብሰሪ ሓጢኣተይ፣ ብሰሪ ሓጢኣትካ፣ ብሰሪ ሓጢኣትኪ። እቲ ካልኣይ ድማ ብስጋ ድማ ሞይቱ። ሳልሳይ እባ ናይ መወዳእታ ናብ ሲኦል ከዓ ወሪዱ። ሞት ኣጽኒዑ ክሕዞ ስለ ዘይከኣለ፣ ወሞት ኣበሎ ብልሕኻ፣ ኣታ ሲኦል ከበሎ ዓወትካ ክሳዕ ዝብል እግዚኣብሔር ኣተንሲእዎ እዩ እሞ ነዚ ኩሉ ስዒሩ ተንሲኡ። እዚ ኩሉ መርገም ግን ኣብ ልዕሊ የሱስ ወሪዱ እዩ። ኣሕዋተይ፣ ንሱ ወሃብ ጥዕና ብኩሉ እንትንኡ ብጽድቂ እናተመላለሰ ስግኡ ብጥዕና ህይወቱ ብሰላም ክነብር ዝግብኦ ጭንቀትን ጸበባን ረኸበ። ከምቲ ብነቢይ ኢሳያስ ዝተባህለ ኢሉ ማቴዎስ ምዕራፍ 8፣ ከምቲ ብነቢይ ኢሳያስ ተባህለ ድኻምና ወሰደ ሕማምና እውን ጾረ ተባህለ ምእንቲ ክፍጸም ብቓሉ መናፍስቲ ኣውፅአ ሕማም ንዘለዎም ኩሎም ድማ ኣሕወየ ኢሉ ንሱ ስለ ዝወሰዶ። ምልዳይ ማለት እንታይ ማለት ድዩ? ደጋጊሙ ብብርቱዕ ሓዊ ክተህርሞ ከለኻ ንሓደ ጻሕሊ ወይ ንሓደ ዕትሮ ወይ ንሓደ ጀበና ላድዩ ብሓዊ ትብል ዘይነቅዕ ይኸውን። ክሳዕ ክንዲ እዚ የሱስ ክርስቶስ ሕማመይን ሕማምኩምን ወሲድዎ። መርገም ኮይኑ ካብ መርገም ሕጊ ተሻየጠና ክብል ከሎ ከፊሉልና ማለት እዩ። ተሻየጠና ዝብል ቋንቋ ኣብ ክንዲ ሓጎስን ሰላምን ነፍሰይ ክሳዕ ሞት ትጉህላ፣ ይጭነቕ ኣለኹ ክብል ከሎ ንርኢ። እሞ ጓህን እህህታን ክሃድም እዩ። እቶም እግዚኣብሔር ተበጀዎምሲ ሓጎስ ርእሶም ክኽልል እዩ፣ ጓህን እህህታን ከዓ ክሃድም ኢሉ ኣብ ኢሳያስ 35 ቁፅሪ 10 ፅሒፍዎ ዘሎ ብዛዕባ እቲ ክመፅእ ዘለዎ መሲህ ክርስቶስ እዩ ተዛሪብዎ። እሞ ምስ ተበጀወና ጓህን እህህታን ካብ ውሽጥና ክሃድም፣ ካብ ዙርያና ክሃድም፣ ኣብ ክንዲ ርካብ ስእነት ረኺቡ ኢልና። ንሱ ብድኽነቱ ምእንቲ ክትህብትሙ ሃብታም ክነሱስ ምእንታኻትኩም ደኸየ ኢሉ። ካልኣይ ቆሮንጦስ ምዕራፍ 8 ቁፅሪ 9 ከምኡ ይብል። ጥራዩ ነዛ ሕፍረቱ እኳ ክኸድነላ ክሳዕ ዘይክእል ኢሳያስ፣ ኣብ ቅድሚ ገጾም ዝጉልበብሉ ሰብ ከም ተዋረደ ሕሱር ንዑቕ ነበረ ክብለና ከሎ ዘገርም ዶ ኣይኮነን? እዚ መርገምና ስለ ዝወሰደ እዩ። ኣብ ማቴዎስ ከምኡ ኢሉ ኣሎ። እሞ ኣብ ዕብራውያን 12 ፍቕዲ 2 ነቲ ሕፍረት ንዕቑ ኢሉ። ካብቲ ስቓይ ንላዕሊ ጥራይካ ምውዓልን ውርደተኛ ኮይንካ ክትውዕልን እዚ ዶ ኣይኮነን እቲ ዝኸበደ? ስለዚ ናይ ዕብራውያን ጸሓፊ ካብቲ ስቓይ ንላዕሊስ ነቲ ሕፍረት ኣጉሊሑ ኣቐሚጥዎ ኣሎ። ሕፍረት ንዕቑ ኢልዎ ኣሎ። ጥሜት፣ ጽምኢ፣ ማይ ኣስትዩኒ ክንዲ ዝበለ ዓቕሉ ጸቢብዎ ነዛ ንጎረሩ ዘርሕሰሉ ምስ ለመነ መጺጽ ከስትይዎ ከለዉ መርገም ዶ ኣይኮነን? ኣብ መዝሙረ ዳዊት 69 ካብ 18 ክሳዕ 21 እንተንቢብኩሞ ኣብ መስቀል ዝወረዶ ናይ መርገም ውፅኢት ዘገርም ኣብኡ ተጻሒፉ ኣሎ። 68 መዝሙረ ዳዊት 18 ክሳዕ 21 ከንብቦ ዶ? ከምዚ ይብል ቃል ኣምላኽ፣ እግዚኣብሔር ተመስገን ይኹን። መርገም ኮይኑ ካብ መርገም ሕጊ ተሻየጠና። ክብሪ ንስሙ ይኹን። እምበኣር መርገም ብዙሕ ዓይነት እዩ እሞ ብእግዚኣብሔር ዝኸውን መርገም ኣሎ። ከማ ኣብ ዘፍጥረት ምዕራፍ 3 ንኣዳምን ንሄዋንን፣ ድሓር ድማ፣ ኖህ ንደቁ ክረግሞም ከሎ፣ እዚ ሓፈሻዊ መርገም እዩ። ግን ንጣዖት ብምምላኽ ዝመጽእ መርገም ኣሎ። ከም ዘንበብኩልኩም ኣብ ዘዳግም 27 ድማ ነቲ ሕጊ እግዚኣብሔር ብምፍራስ ዝመጽእ መርገም ኣሎ። ናይ ደም መርገም ኣሎ። ዳዊት ሳኦል ብዝገበሮ ናይ ደም መርገም 3 ዓመት ተኸታቲሉ ማይ ዝናብ ምስ ተሳእነ ብምንታይ ምኽንያት ኢሉ ገጽ እግዚኣብሔር ክደሊ ንኣምላኽ ክሓቶ ምስ ከደ፣ እዚ ብምኽንያት ሳኦል ንጊብዖናውያን ዝገበሮ ደሞም ስለ ዘፍሰሰ እዩ ኢልዎ እዩ። እሞ ከመይ ገይሩ ዕርይዎ? ተነሲሑ ናብ ኣምላኽ ተማህሊሉ እቲ ክኽፈል ዘለዎ ድማ ተኸፊሉ። ኣነ ንስኻትኩም ግን ኣብዚ ሓድሽ ኪዳን ክንከፍሎ ዝግባኣና የሱስ ከፊልዎ። ኣብ 68፣ ቅረታ 69 መዝሙረ ዳዊት ካብ 18 ክሳዕ 21 እቲ ክርስቶስ ዝረኸቦ መርገም ክንሪኦ ከለና፣ "ክትብጀዋስ ናብ ነፍሰይ ቅረብ" ኢሉ ዓቕሉ ጸቢብዎ፣ "ምእንቲ ጸላእተይ ኢልካ ኣናግፈኒ ንስኻ" ኢሉ፣ "ጸርፈይ፣ ነውረይ፣ ሓፍረተይ ትፈልጦ ኢኻ።" ትፈልጡ ዲኹም መርገም? ጸርፊ የስዕበልካ፣ ነውሪ የስዕበልካ፣ ውርደትን ሓፍረትን የስዕበልካ። "ኩሎም ተጻረርተይ ኣብ ቅድሜኻ ኣለዉ፣ ንልበይ ጸርፊ ቀጥቂጥዎ ደኸምኩ፣ ዝድንግጸለይ ተጸበኹ ሓደ እኳ ኣይነበረን። ዘጸናንዓኒ ደልየ ሰኣንኩ፣ ኣብ መብልዐይ ሓሞት ገበሩ፣ ንጽምአይ እውን መጺጽ ኣስተዮኒ" ክብል ከሎ ንሪኦ። እዚ ብሰሪ መርገም እዩ። እምበኣር ድኽነት፣ ስእነት ካብ መርገም ክመጽእ ይኽእል እዩ። እምበኣር ክርስቶስ በቲ ድኽነቱ ንሕና ምእንቲ ክንህብትም ሃብታም ክነሱ ምእንታና ደኺኡ እሞ፣ እቲ መርገም እዚ ብሽም የሱስ ክርስቶስ ካባና ከግዕዝ፣ ካብ ዓሌትና ከግዕዝ ክንሰብሮ ስልጣን ሂቡና ኣሎ። ኣብዚ ቃል ደው ኢልና ክንምክት ናተይ ናታትኩምን ግደ ይኸውን ማለት እዩ። ጸልማት ብርሃን ዝግብኦ፣ ብብርሃን ክኽበብ ዝግብኦ ጎይታ፣ ሓጢኣት ጸልማት እዩ። ናይ ጸልማት ምሳሌ እዩ እሞ ኣብ መዝሙር ዳዊት 88 ቁጽሪ 18 "ንኹሎም ኣዕሩኽተይ ካባይ ኣርሒቕካዮም፣ መሓዛይ ጸልማት ኮነ" ይብል። ኣብ ደጉዓ ኤርምያስ ምዕራፍ 3 ድማ "ብብርሃን ዘይኮነስ ብጸልማት ወሰደኒ" ኢሉ። ሓጢኣት ናብ ጸልማት የእቱ። ስለዚ ናይ ኣእምሮ ጸልማት፣ ናይ ህይወት ጸልማት መርገም የስዕብ እዩ። ሞት ካብዚኣ ምስ ትበልዕ መዓልቲ ክትመውት ኢኻ ኢልዎ። ሓጢኣት እኮ ይቐትል እዩ። ግን እዚ ናይ ስጋ ሞት ኣይኮነን፣ እቲ ኣውራ። ካብዚኣ ምስ ትበልዕ መዓልቲ ክትመውት ኢኻ ክብሎ ከሎ፣ ሽዓ መዓልቲ ኣይኮነን ሞይቱ ኣዳም። ድሕሪ 930 ዓመት ከም ዝሞተ እዩ መጽሓፍ ቅዱስ ዝዛረብ። እንታይ ማለቱ ደኣ እዩ? እግዚኣብሔር ካብዚኣ ምስ ትበልዕ መዓልቲ ክትመውት ኢኻ ማለቱ፣ ምሳይ ዝነበረካ ሕብረት ክቋረጽ እዩ ማለት እዩ። የሱስ ክርስቶስ ድማ ብሰሪ ሓጢኣተይን ሓጢኣትኩምን ኣምላኸይ፣ ኣምላኸይ፣ ንምንታይ ሓደግካኒ ክሳዕ ዝብል፣ ክሳዕ ክንድዚ ሞት ክጥዕም ተገቢእዎ። ዕብራውያን ምዕራፍ 2፣ ኣብ ክንዲ ኩሉ ሰብ ሞት ምእንቲ ክጥዕም ኢሉ። ስጋዊ ሞት ዶ መስለካ? ስጋዊ ሞት ጥራይ ዶ መስለኪ? እቲ ምስ እግዚኣብሔር ዘለዎ ሕብረት ግዝያዊ እኳ እንተኾነ፣ ኣነ ንስኻትኩምን እግዚኣብሔር ብሰሪ ሓጢኣት ክፍለየና ከሎ ምንም ኣይዓጅበናን እዩ። ኣብ ክርስቶስ በጺሑ ግን ከቢድ እዩ። እምበኣር ኣሕዋተይ፣ መርገም ኮይኑ ካብ መርገም ሕጊ ተሻይጡና እዩ። መርገም ኣብ ክርስትያን ይሰርሕ ዶ? ጽልዋ ኣለዎ ዶ? እወ፣ ጽልዋ ኣለዎ። ስለዚ ብእምነት ደው ኢሉ ክምክት ክኽእል ኣለዎ። ኣብኡ ከይዓይሲ፣ ከምቲ ኣብ ዘኍልቂ ምዕራፍ 23 በልኣም ነቲ ህዝቢ ደቂ እስራኤል ስለምንታይ ዘይረገሞ ንዝብል ሕቶ ክንምልሽ እንተ ደኣ ኮይንና፣ እንታይ እዩ ዝበለ በልኣም? ንህዝቢ እግዚኣብሔር ርገመለይ ምስ በሎ፣ ባላቅ ንበልኣም፣ ኣብ ዘኍልቂ 23 ትረኽብዎ ኢኹም። ክረግም ኢሉ ምስ ተላዕለ፣ ክረግም ኣይከኣለን፣ መሪቑ እዩ ከይዱ። ንሕና ድማ ብክርስቶስ መርገምና ተሳዒሩ፣ ምርቓን በረኸትን ክንወርስ ተጸዊዕና ኣለና። ምርቓ ክትወርሱ ኢኹም ተጸዊዕኩም ይብለና ጴጥሮስ ምዕራፍ 3 ቁጽሪ 9ን 10ን። እሞ እንታይ ይብል ኣብዚ? ተኾይኑ ዘይረገመ፣ እንሆ ክምርቕ ተኣዚዘ እየ ኢሉ ኣብ ቁጽሪ 20 ሳልሳይ ምዕራፍ። ክምርቕ ተኣዚዘ እየ ምስ በለ፣ ንሱ ድማ ባሪኹ እዩ፣ ኣነ ኸኣ ክመልሶ ኣይከኣለንን። ኣብ ያዕቆብ ክፍኣት ኣይጠመተን ኢሉ። ኣብ ያዕቆብ ክፍኣት ኣይጠመተን። ደቂ እስራኤል ብያዕቆብ እዮም ዝጽውዑ እሞ፣ ንኹሎም እስራኤል ማለት እዩ። ኣብ ያዕቆብ ክፍኣት ኣይጠመተን፣ ኣብ እስራኤል ከኣ ሕሰም ኣይረኣየን። እግዚኣብሔር ኣምላኹ ምስኡ እዩ፣ እልልታ ንጉስ ድማ ኣብ ማእከሉ ኣሎ ኢሉ። ደቂ እስራኤል ዘይበደሉ ኮይኖም ድዮም? በዲሎም እምበር። ዘይዓመጹ ኮይኖም ድዮም? ዓሚጾም እምበር። ንእግዚኣብሔር ዘየጓህዩ ኮይኖም ድዮም? ኣጉህዮም እምበር። ግን ቅድሚ እዚ ምዕራፍ እዚ፣ ቅድሚ በለዓም ክረግሞም ምምጽኡ፣ ኣብ ምዕራፍ 21 ምስ ኣጉረምረሙ፣ ተመን ኣስራዚ ኣምጺኡ ነቶም ዘጉረምረሙን ዝበደሉን ናብቲ ተመን ዝጠመተ ዘበለ ክሓዊ እዩ ኢልዎም ነይሩ እዩ እሞ፣ ሙሴ ድማ ኣብ ባላ ተመን ምስ ሰቐለ፣ ኩሎም ናብኡ ጥሙት ይሓውዩ ነይሮም። ክርስቶስ ከኣ መርገም ኮይኑ፣ ከምቲ ሙሴ ኣብ በረኻ ተመን ዝሰቐለ፣ ወዲ ሰብ ድማ ከም ተመን ኣስራዚ ተሰቒሉ፣ መርገምና፣ ሕማምና፣ ጸበባና ስለ ዝወሰዶ፣ ኣብኡ ደው እንተኢልና፣ ጸላኢ ኣባና ክዓዪ ኣይክእልን፣ ጠንቋሊ ኣባና ከስልጥ ኣይክእልን። ኣቱም ብሰሪ ጥንቁልና፣ ብሰሪ ኣብ እንዳ ጣኦታት ብምምላኽ፣ ብሰሪ ዝጠቐስናዮ ዓንተቦይ ኣብ ዘዳግም ሓጢኣት መርገም ዘለኩም ሰባት ናብ ክርስቶስ ምጹ። ሕድገት ሓጢኣት ቅድም ክትረኽቡ፣ ብሓጢኣት እዩ ዝመጽእ መርገም እሞ። ካልኣይ፣ መርገምኩም ክሰዓር ድማ ነቲ መርገምኩም ዝኸፈለ የሱስ ክርስቶስ ብምሉእ ልብኹም ተቐበልዎ። መንፈስ ቅዱስ ናባኻትኩም መጺኡ ድማ ተባዓትን ብቓሉ መከትን ክትኮኑ ከኽእለኩም እዩ። ኣብ 21 ጥራይ ኣይኮነን ተመን ኣስራዚ ስቐል ኢልዎ ዝደሓኑ። ኣብ ምዕራፍ 19 ድማ ሓንቲ ንየሱስ ክርስቶስ ዝወከለት ጣላላም ማለት ቀያሕ ማለት እንድዩ። ኣብኡ ድማ ኣብ ኣፍ ከተማ ማለት ካብቲ ሰፈሮም ተቐሚጦምሉ ዝነበሩ ወጻኢ ክትሓርር ኮላ ኣብኡ ኣንቢብና ኣለና። ምዕራፍ 19 እንታይ ይብል? እግዚኣብሔር ድማ ንሙሴን ንኣሮንን ከምዚ ኢሉ ተዛረቦም። እቲ እግዚኣብሔር ከምዚ ኢሉ ዝኣዘዞ ትእዛዝ ሕጊ እዚ እዩ። ሓንቲ ጉድለትን ኣበርን ዘይብላ ኣርዑት ዘይተሰቕላ ጣላ ላም ወይ ቀያሕ ላም ኣምጺእካ ንደቂ እስራኤል ከምጽኡልካ ንደቂ እስራኤል ንገሮም። እዚኣ ኣብ ወጻኢ ሰፈር ሰዋኣያ። በቲ ናታ ሓሙኽሽቲ ዝሓረረ በቲ ተነጽገ ደምን ሓጢኣቶም ክስረየሎም እዩ ስለ ዝበለ እዩ። ስለዚ ኣብ ያዕቆብ ሕሰም ዘይረኣየ፣ በደል ዘይረኣየ እግዚኣብሔር በደል ስለ ዘይብሎም ኣይኮነን። እታ ላም ንየሱስ ክርስቶስ ትውክል ኣበር ዘይብላ ክርስቶስ ስሌና ስለ ዝሞተ እዩ። ስለዚ ኣብ ክርስቶስ ደው ኢልና ነቲ ካብ ዓሌት ብሰሪ ጥንቁልናን መርገምን ጣዖት ብምምላኽን ዝመጸ ዘበለ ናትና ሓጢኣት እውን ደሚርና ክንቃወሞ ኣብ ክርስቶስ ቃል ደው ኢልና ድማ ክንምክቶ ከለና ተዓወትቲ ኢና ንኸውን። ስለዚ ከም ዳዊት ሰበርቲ መርገም ክንከውን፣ ካበይ መጺኡ እቲ መርገም ኣብ ህይወትና ዝስዕብ ዘሎ? እቲ ዘይተጸበናዮ ሕማማት ኣብ ደቅና ድዩ ኣብ ዓሌትና ሃንደበት ዝወርድ ነገር ከነስተብህለሉ እሞ ክንምርምሮ፣ ደሓር ድማ ደው ኢልና ክንምክቶ ኣምላኽ ይደልየና። እግዚኣብሔር ተመስገነ ይኹን። ክብሪ ድማ ንዕኡ ይኹን። ስለዚ ጸጋ ጎይታና የሱስ ክርስቶስ ትፈልጡ ኢኹም እሞ እቲ ሓሳረ መከራ ክትጸግቡ ካብ ስእነት ናብ ስእነት ክትወርዱ ዝገብረኩም ድማ ኣብ ካልኣይ ቆሮንጦስ ሻምናይ ምዕራፍ 9 ዘንበብኩልኩም ጸጋ ጎይታና የሱስ ክርስቶስ ትፈልጡ ኢኹም። ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም ክነሱስ ምእንትኻትኩም ደኸየ ኢሉና እዩ እሞ፣ ስለዚ ኣብ ቅድሚ ኣምላኽ ብእምነት ደው ኢልና ክንምክቶ ኣምላኽ ይደግፈና። እግዚኣብሔር ይመስገን። ስለዚ ምስ ኣጋንንቲ ተተሓያዘ፣ ምስ መርገም ተተሓያዘ፣ ምስ ሓጢኣት ተተሓያዘ፣ ኣበሳ፣ ሓጢኣት፣ ሕማም፣ ጸበባ፣ ስእነት፣ ምንኩልላፍ ኣብ ህይወትና፣ ኣብ ሓዳርና፣ ኣብ ዘመድና፣ ኣብ ዓሌትና፣ ኣብ ኣዴና፣ ኣብ ኣቦና እንተልዩ ደው ኢልና ብስም የሱስ ክርስቶስ ክንምክቶ፣ ብቓሉ ድማ ክንምክቶ ኣምላኽ ይደግፈና። ነዚ ሓዝዎ። ናይ ሎሚ ትምህርትና ካብ ገላትያ ሳልሳይ ምዕራፍ ካብ ቁጽሪ 9 ክሳዕ 14 ዘንበብናዮ ሒዝኩም መክቱ። ጎይታ ይባርኩም። ኣሜን። የሱስ፣ የሱስ፣ የሱስ።